መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ብዛዕባ ሓንቲ ዓዲ ምስ ኖርወይ ትቁፅር ክነግረኩም ይደሊ። እዚ ከዓ እንታይ እዩ? ስቫልጋርድ ትበሃል ዓዲ። ኣብኡ መብዛሕትኡ ህዝቢ ንስራሕ ኢሉ እዩ ዝኸይድ። ካብ ኩሉ ከዓ ብቐሊሉ ክትከይድ ትኽእል ኢኻ። ብዘይ ቪዛ ዘየድልዮ ዓዲ እዩ። ወላ ሓደ ወረቃቕቲ ኣየድልየካን እዩ። ሓደ ዘድልየካ ግን ነብስኻ ክትክእለሎም፣ ኣብኡ ክትሰርሕ ንስራሕ ኢልካ። ፅቡቅ እዮም ዝኸፍሉ። እቲ መናባብሮ ግን ከዓ ክቡር እዩ። ክንደይ ከም ዝኸፍሉ በብሓደ ክነግረኩም እየ። ሕጂ ኣብ ቱሪዝም እንድሕር ትሰርሕ ኮይንካ 30 ክሳብ 45,000 ናይ ኖርወይ ክሮን ማለት እዩ። ሪሰርች ኤንድ ኣካደሚያ ከዓኒ 40 ክሳብ 70,000 ንወርሒ። ማይኒንግ ኢንዳስትሪያል ወርክ ከዓኒ 50,000 ወይ ክሳብ 90,000 ንወርሒ። እዚ ከዓ እንታይ ማለት እዩ? 4,500 ክሳብ 7,700 ከባቢ ዶላር፣ ብዶላር ዝያዳ እንድሕር ንፈልጦ ኮይና። ግን መናባብሮ ከማን ብጣዕሚ ክቡር እዩ። ከባቢ 3,000 መናባብሮ የድልየካ እዩ። ከምኡ ክንብል ከለና ከዓኒ ስለምንታይ? ቀዳማይ ነገር እቲ ዝኾነ ነገር ኣብኡ ቁሪ ስለ ዝኾነ ወላ ሓደ ኣይበቁልን እዩ። ጫፍ ጥቓ ኖርት ፖል ስለ ዝኾነ ክስታይ ዝኾነ ኢምፖርት እዮም ዝገብርዎ። ብኸምኡ ከዓኒ እቲ መናባብሮ ክቡር እዩ ክትብሎ ትኽእል ኢኻ። ግን ብጠቕላላ ኖርወይ ክቡር እዩ ከምቲ ንፈልጦ፣ ምስ ኖርወይ እዩ ዝቁፅር። ብኖርወይ ስለ ትሓልፍ ከዓ ክትኣቱ ከለኻ ቪዛ ናይ ኖርወይ ክትወሃብ ኣለካ ማለት እዩ። እሱ እንድሕር ተዋሂብካ ግን ብዘይ ፀገም ክትከይድ ትኽእል ኢኻ። ክትከይድ ከለኻ ከዓ ናይ ክልተ መገዲ ቪዛ ከድልየካ እዩ ማለት እዩ። ከምኡ ኢሎም ኣብዚ ናቶም ዌብሳይት ይሕብሩ ኣለዉ። እዚ ምናልባት ከዓ ነቲኦም ኣብ ካናዳ ዘለኹም ድሮ ቁሪ ዝለመድኩም ግን ስራሕ ከዓ ናይ ግድን ትደልዩ ዘለኹም፣ ንሓፂር ግዜ ከማን ይኹን ፅቡቅ ገንዘብ ትእትወሉ ትኽእል ንዕኦም። ምናልባት ወይ እቲኦም ኣብ እስራኤል ዘለኹም ካብ እስራኤል ክትወፁ ትደልዩ፣ ግን ኣብዚ ዘለኹሞ ስራሕ ትደልዩ ዘለኹም ኣብ ሓፂር ግዜ ግን ከዓ ቁሪ ዘይርብሸኩም፣ ካብ ኩሉ ከዓኒ ከምቲ ንፈልጦ ናይ ኖርወይ ኣሎ መዓልትታት ጭራሽ ፀሓይ ዘይብላ፣ መዓልትታት ከዓ ኣሎ ቀፃሊ ፀሓይ ዘሎ። እዚ ከዓ ክትክእሎ ኣለካ ማለት እዩ። እቲ ዌብሳይት ኣብ ታሕቲ ክሓድገልኩም እንዴ፣ ኣብኡ ከማን በብሓደ ዌብሳይት ኣለዎም። ኣብ እሳ ምስ ፈተሽኩማ ናይቲ መንግስቲ እንድዮ፣ ኣብኡ ከዓኒ ሓበሬታ ኣሎ። ነዚ ዝተፈላለየ ስራሕ ዝብለኩም ዘለኹ ነናቱ ሊንክ ኣሎ። ሓደ ዝብልዎ ከዓኒ ብጠቕላላ መብዛሕትኡ ህዝቢ ኣብኡ ዝቕመጥ ካብ ወፃኢ ዝመፀ እዩ። ብኸምኡ ዳርጋ እንግሊዝ እንድሕር ትኽእል ከንካ እኹል እዩ። ናይ ግድን ቋንቋኦም ክትክእል ኣየድልየካን እዩ። ኩሉ ኣብኡ ከማን ዝሕብርዎ ወይ ኣብ ቤት ፅሕፈት ገለ ብእንግሊዝ እዮም ዘካይድዎ። ኖርወይ ኣይዛረቡን ማለት ኣይኮነን፣ ግን መብዛሕትኡ ህዝቢ ኣብቲ ዓዲ ዝቕመጥ ከባቢ 3,000 ከባቢ ጥራይ እዩ ዝቕመጥ ዘሎ ሰብ ኣብኡ። ግን ሰራሕተኛታት ከዓ ቀፃሊ ይደልዮም። ብሕልፊ ኣብዚ ዝበልኩኹም ሴክተር፣ ንዓኹም ተገዳስነት እንድሕር ኣለኩም ከዓኒ ትፍትሽዎ ወይ ሞር ኢንፎርሜሽን ትደልዩ፣ ምናልባት ካብ ኣፍሪቃ ዘለኹም ከማን ያ ክትወፁ ትደልዩ፣ ካብ ኩሉ ስራሕ ትደልዩ እንድሕር ኣብዚ ክትሓቱ ትኽእሉ ኢኹም። እቲ ሓደ ዝብልዎ ከዓ ስድራ ቤት እንድሕር ኣለካ ከማን ስድራ ቤትካ ስራሕ እንድሕር ኣለካ ነቲ ስድራ ቤትካ ትኽእሎም እንድሕር ኮንካ ከማን ምስ ስድራ ቤትካ ክትቕመጥ ትኽእል ኢኻ ኣብኡ። እቲ ሓበሬታ ጥራይ ዝብለኩም እቲ ዓዲ ክሳብ ክንደይ እዩ ማለት ፍቱ ወይ ክትቅመጠሉ ትኽእል። ፐርከ ሓደ ከም ኢንፎርሜሽን ዝሰማዕኽዎ ከማን እቲ ሕክምና ወይ ዝኾነ ካልእ ኢንፍራስትራክቸር ኣብቲ ዓዲ ክንዲ ዝምዕቡል ኣይኮነን፣ ከም በዓል ኖርወይ ኣይኮነን፣ ክንዲ ዝምዕቡል ኣይኮነን። ከምኡ ድዩ ናይ ብሓቂ ከመይ ኣይፈልጥን እየ፣ ግን እዚኣ ከዓ ዝሰማዕኽዋ ኣላ። ስለዚ ግን ንስራሕ ግን ገንዘብ ያ ፅቡቅ እዮም ዝኸፍሉኻ። ኤንድ እዚ ማይኒንግ ከዓኒ ከምዚ ትብሉ ዝትፈልጥዎ ብጣዕሚ ከቢድ እዩ። ያ ናይ ጉልበት ስራሕ እዩ። ብሓፂሩ ኣነ ከም ሓሳብ እንታይ ኢለ እንታይ ኣለዎ ምናልባት ንዓመት ን2 ዓመት ኣብኡ ትሰርሕ ምሽ፣ ሽዑ ካብኡ ተበጊስካ ከዓ ካልእ ናትካ መገዲ ተፃሪ እምበር ንመዋእልካ ኣብኡ ክትሰርሕ ከማ ንጥዕናኻ ንገለስኒ ተመራፂ ኣይኮነን መስለኒ። እዚ ኩሉ እንድሕር ክስታይ ጌርካዮ መዚንካዮ ምስቲ ገንዘብ ፅቡቅ ይኹን እምበር ማይኒንግ ስኒ ንመዋእልካ ክትሰርሕ ክብድ ዝበለ እዩ ንጉልበትካን ንጥዕናኻን ብጠቕላላ። ግን ብዝያዳ ከዓ ንስኻትኩም ፈትሽዎ፣ ጠቂሙኩም ክኸውን ከዓ ተስፋ ይገብር። And ዝኾነ ካልእ ኢንፎርሜሽን ብዛዕባ እዚ እንድሕር ኣለኩም ከዓ ንገሩና። And ያ ከምዚ ዝብለኩም ምፍታን እዩ። And ናይ ኖርዌይ ቪዛ ግን ቅድም ክተሳልጥ ኣለካ ወይ ድማ ኣብቲ ዘለኻዮ ዓዲ ኮይንካ ስራሕ ክትረክብ፣ ብሕልፊ ኣብ ኮንስትራክሽን ወይ ኣብ ማይኒንግ ትሰርሕ እንድሕር ኮይንካስ ዓብ ዕድል ኣለካ ማለት እዩ፣ ተመክሮ ዘለካ ወይ ከምኡ ከዓ ኣብ ሪሰርች፣ ናይ ሪሰርች ሰባት ከማን ይደልዮም ብብዝሒ። So መብዛሕትኡ ህዝቢ ከዓ ካብ ወፃኢ እዩ። ቀንዲ ከዓ ኣነ ኣብ ከምዚ እንታይ ይብል ከምዚ ዝረኣኽዎ ብጣዕሚ ርሑቕ እንድዩ ካብ ኩሉ፣ ካብ ኖርዌይ ከማን ርሕቕ ዝበለ እዩ ማለት ኣብቲ ዴሰርት እዩ። ዝበለፀ ከማን ኣብ ክንዲ በይንኻ ትኸይድ ክልተ ኮንካ ካልኣይካ ኮንካ ወይ ሳልስተ ሰባት ኮንካ ክትፍትኖ እቲ ዓዲ። በርከ ፅምዋ ከማን ንባዕሉ ስኒ ንባዕሉ ዓብ ሕማም እዩ። ድማ ከዓ ኣብ ፀልማት፣ ኣብ ቁሪ፣ ስለዚስ ንስራሕ ክንድኡ ይኹን እምበር ስኒ ያ ክብድ ዝበለ እዩ ዝኸውን በይንኻ ናብ ከምኡ ሃገር ክትከይድ እንድሕር ሰሊጥኩም፣ ዝበለፀ ግሩፕ ኮንካ እንተትፍትንዎ። እስከ ንገሩኒ እንድሕር ጠቂምኩም። Thank you. Bye.